ሓንቲ ጥንታዊት ናይ እንግሊዝ ቁሸት ደስትን ዝበሃል ዓለም እናዞረ ክርኢ ዝምነ መንእሰይ ነይሩ። ግን ቁሸቱ ንነዊሕ ዘመናት ካብ ሕማቕ መንፈስ ዝሕልያ ነዊሕ መንደቕ ተኸቢባ እያ ትነብር። ደስትን እውን ካብዚ መንደቕ ሸጊርካ ዓለም እንታይ ይመስል ኢሉ ክርኢ እናኸደ እንከሎ እቲ ከባቢ ዝሕሊ ሰብኣይ ጠጠው የብሎ። ይኹን ደኣ እምበር ደስትን ነዚ ዓብዪ ሰብኣይ ዝምለስሎም መሲሉ ኣሽኪዕዎ ናብታ ንእሽተይ ከተማ ይኸይድ። ኣብቲ ማእኸል ዕዳጋ እናተንቀሳቐሰ እንከሎ እውን ሳለ ትበሃል ጠንቋሊት ጠሊፋ ዝኣሰረታ ዶና እትበሃል ልእልቲ ይረክብ። ዳስትን ንዶና ክሪኣ እንከሎ መጀመርያ ግዜ እዩ ፈትይዋ። ነጻ ክገብራ ስለ ዝደለየ ድማ እቲ እግራ ዝተኣሰረሉ ሸንሸል ክፈትሖ ይሙክር። ግን እዚ ዶና ተኣሲራህሉ ኔስማት ልዕሊ መጠን ሓያል እዩ። ግን ከምዚ ኢሉ እንከሎ እዛ ልእልቲ ብጻዕሩ ስለ ዝተደነቐት ሒዛቶ ናብታ ዝተኣሰረላ ጋሪ ተእትዮ እሞ እቲ ምሸት ብሓደ የሕልፍዎ። ድሕሪ እዚ ዴስትን ምንም ከም ዘይገበረ ናብ ቁሸቱ ይምለስ እሞ ኩሉ ሰብ እቲ ዝተፈጠረ ነገር ክርስዖ ኢሉ ተስፋ ይገብር። ግን 9 ወርሒ ክሓልፍ እንከሎ ካብ ዶና ዘይተጸበዮ ውህብቶ ይመጾ። ኣብ ውሽጢ እቲ ባስኬት ንሱን ዶናን ዝወለድዎ ክሪስቲን ዝበሃል ቆልዓ እዩ ነይሩ። ክሪስቲን እውን ንኽዓቢ ብዙሕ ግዜ ኣይወሰዶን። ብጣዕሚ ለዋህን ለጋስን ዋላ ሰብ ይኹን ብዛዕባ ውሳነታቱ ግን ርግጸኛ ኣይኮነን። ብጣዕሚ ዘፍቅራ ቪክቶርያ እትበሃል ቆልዓ ኣብ ቁሸቱ ኣላ። ሓደ ምሸት እውን ፍየሪ ሒዙ ንገዝኣ ይኸይድ እሞ ካሊእ ንቪክቶርያ ዘፍቅር ሃንፍሪ ዝበሃል ፍሉጥ ሰብኣይ የቋርጾ። ሃንፍሪ ንክሪስቲን ብኹሉ ነገር እዩ ዝበልጾ፣ ብሃፍቲ፣ ብቁመናን ብናይ ካራ ምውጋእ ዓቕምን። ክሪስቲን እዚ ኩሉ ኣየፍርሖን። ንሃንፍሪ ክጋጠሞ ይሙክር እሞ ኣብ መሬት ኣውዲቕዎ እናሰሓቖ ኣብ ቅድሚ ቪክቶርያ ይኸይድ። እቲ ዝቕጽል ንግሆ ክሪስቲን ብዛዕባ እቲ ጉዳይ ነቦኡ ዳስተን እንከይነገረ ናብቲ ዝሰርሐሉ ድኳን ተብተብ እናበለ ይኸይድ። ግን ብዙሕ እንከይጸንሐ ናብቲ ስርሑ ቪክቶርያ ትመጽእ እሞ ነቶም ካልኦት ወረፋ ሒዞም ዝነበሩ ዓማዊል ገዲፉ ንብረት ንዓኣ ይሸጠላ። ንሱ ከይኣኽሎ ነቲ ዝሕልዮ ነበረ ድኳን ምስ ዓማዊል ሓዲጉ ንብረታ ተሸኪሙ ንገዝኣ ይኸይድ። ሰንኪ እዚ ተግባሩ እዚ ድማ ካብቲ ዝሰርሐሉ ነበረ ድኳን ይባረር። ግን እዚ ዜና እዚ ካብ ኣቦኡ ደስትን ሓቢኡ ከሕልፎ ኣይከኣለን። እቲ ምሸት ንሱ ንገዛ ክምለስ እንከሎ ድማ ኣቦኡ ኣብ ወንበር ኮፍ ኣቢሉ እንታይ እዩ ችግርካ ኢሉ ይሓቶ። ኣብዚ ሰዓት እዚ ክጨንቆ ስለ ዝጀመረ ድማ ክሪስቲን ነቦኡ ክንዲ ዝገበርኩ ገይረ ክንዲ ሃንፍሪ ክመጽእ ኣይክእልን፣ ኩሉ ግዜ ድማ ንሱ በሊጽኒ እዩ ክጸንሕ ኢሉ ነቦኡ ይነግሮ። ደስትን እዚ ኩሉ እናሰምዐ ድሕሪ ምጽናሕ ንባዕሉ ምስ ካልኦት ንኸየነጻጽርን ናይ ባዕሉ መንገዲ ንኽእልሽን ይመኽሮ። ክሪስቲን ናይ ኣቦኡ ምኽሪ ተቐቢሉ እቲ ምሸት ናብ ናይ ቪክቶርያ ገዛ ይኸይድ እሞ ኣብ ጥቓ እቲ መናፈሻ ከይዶም ብሓደ ድራር ንኽበልዑ ይጋብዛ። በቲ ወገን ኣብታ ስቶንዎል እትበሃል ቤት መንግስቲ እቲ ንጉስ ሓሚሙ ንኽመውት ተቓሪቡ ስለ ዘሎ ኣርባዕቲኦም ደቁ ይጽውዖም እሞ እቲ ዙፋን ዝወርስ መን ከም ዝኾነ ይሓቶም። እዚ ንጉስ እቲ ዙፋን ንጓሉ ዶና እዩ ከውርሶ ሓሲቡ ነይሩ፣ ግን እታ ጠንቋሊት ካብ ትወስዳ ንደሓር ርእይዋ ኣይፈልጥን። ሕጂ ንሳ ስለ ዘየላ ድማ እቶም ደቁ ሰፕቲመስ፣ ፕራይመስ፣ ቴርዲየስ እና ሴኩንደስ እዮም። ግን ኣቦኦም ክጽውዖም እንከሎ ሴኩንደስ ደንጉዩ ስለ ዝመጸ ከም ቅጽዓት ኣቦኡ በቲ መስኮት ንኽርኢ ይነግሮ እሞ ነቶም ካልኦት ኣሕዋት ደፊኦም ንኸጽድፍዎ ይእዝዞም። ሕዚ እቲ ዙፋን ንኽወርሱ ዝፈኻኸሩ ሰለስተ ኣሕዋት ጥራይ ቀርዮም ኣለዉ። ነገራት ዝበለጹ ንምክባድ ድማ ካብ ክሳዱ ክባር ኣልማዝ ዝሓዘት ሃብል የውጽእ እሞ እዛ ሃብል እዚኣ ክድርብያ እየ፣ ቀዲሙ ዘምጸለይን ናብ ትኽክለኛ መልክዓ ዝመለሳን ድማ እዚ ቤት መንግስቲ ክወርስ እዩ ኢሉ ንሰማይ ይደርብያ። እታ ኣልማዝ እውን ካብ ሰማይ ኮኾብ ወቒዓ ብሓደ ናብ መሬት ክወድቃ እንከለዋ እቲ ንጉስ ይመውት። ኣብ ተመሳሳሊ ሰዓት ክሪስቲን ንቪክቶርያ ናይ ፍቕሪ ሕቶ የቕርበላ። ግን ሃንፍሪ ብዙሕ ወርቂ ሒዙ ከም ዝመጽን ንዓኣ ተመርዕዩ ከም ልእልቲ ከም ዘንብራን ቃል ስለ ዝኣተየላ ክትቅበሎ ፍቓደኛ ኣይነበረትን። ክሪስቲን እዚ ክሰምዕ እንከሎ ተጨናኒቑ እዩ ነይሩ። እታ ኮኾብ እናወደቐት ክሪኣ እንከሎ እውን ንቪክቶርያ ከም ዘምጸላ ቃል ይኣትየላ። ቪክቶርያ እቲ ቃል ንሱ ዋላ ኣይትእመኖ፣ ኣብ ልደታ መዓልቲ እታ ኮኾብ ሒዙ ንኽምለስ 5 መዓልቲ ትህቦ። ክሪስቲን ዘይፈለጦ ነገር እታ ኮኾብ ኣብ ስቶንዎል ከም ዝዓለበትን ኢቤይ እትበሃል ጽብቕቲ ጓል ከም ዝተቐየረትን እዩ። ኣብ ጎና እቲ ንጉስ ዝሰደዳ ኣልማዝ እውን ኣላ፣ ግን ሕጂ ከምቲ ሕሉፍ ቀያሕ የላን፣ ዋጋኣ ድማ ከም ቀደሙ ኣይኮነን። ሕዚ እዛ ኣልማዝ ከምቲ ዝነበረቶ ቀያሕ ተቐይራ ክባር ንኽትከውን ካብ ናይ ንጉሳት ዓሌት ዘርኢ ዘለዎ ሰብ ክነኽኣ ኣለዎ። ኣብ ተመሳሳሊ ሰዓት እታ ኮኾብ ክትወድቕ እንከላ ሌምያ ምስተን ክልተ ጠንቆልቲ ኣሕዋታ ይርእያኣ። ናይ ዝወደቐ ኮኾብ ልቢ እንድሕር ደኣ ሓሪድካ ኣውጺኻዮን እንድሕር ደኣ በሊዕካዮን ድማ ንዘለኣለም መንእሰይ ገይሩ ዘንብረካ ምዃኑ ስለ ዝፈልጣ ከይደን ንኽሕዝኣ ይውስና። ቅድሚ 200 ዓመት ዝገበርኦ ነገር ስለ ዝኾነ እውን ክንድኡ ኣይክኸብደንን። ሕዚ እታ ኮኾብ ንሳ ኣሊሻ ንምምጻእ ድማ ሌምያ ካብታ ቅድሚ ሕጂ ኣቕሚጠንኣ ዝነበራ ጭራፍ ኮኾብ ኣውጺኣ ናብ ኣፋ ተእቲ እሞ ናብ ጽብቕቲ መንእሰይ ጓል ትቕየር። ግን እዚ መንእሰይ ገይርዋ ኔስማት ንነዊሕ ግዜ ስለ ዘይጸንሕ ነታ ኮኾብ ቀልጢፋ ክትእልሽ ኣለዋ። በቲ ወገን ክሪስቲን ነታ ኮኾብ ከምጽእ ካብታ ቁሸት ክወጽእ ናብቲ መንደቕ ገጽ ይኸይድ እሞ እቲ ነቦኡ ዝኽልክሎ ዝነበረ ዋርድያ ሕጂ እውን ኣብኣ ደው ኢሉ ይጸንሖ። ክሪስቲን እውን ከምቲ ኣቦኡ ደስቲን ቅድሚ ዓመታት ገይርዎ ዝነበረ ነቲ ዋርድያ ኣሽኪዕዎ ክሸግር ይሞክር። ግን እቲ ዋርድያ ሕጂ ብደንቢ ሰልጢኑ ስለ ዝነበረ እቲ መንደቕ ዘሊሉ ንክሪስቲን ብደንቢ ገይሩ ይቕጥቅጦ። ክሪስቲን ኣቦኡ ደስቲን ቅድሚ ዓመታት ካብታ ከተማ ወፂኡ ምንባሩ ስለ ዘይፈልጥ ከመይ ገይሩ ከም ዝወፀን ወፂኡ ኸ ታይ ከም ዝረኸበን ነቦኡ ደስቲን ክሓቶ ይኸይድ። ኣቐዲሙ ብዛዕባ ኣዲኡ ስለ ዝሓተቶ ደስቲን እታ ዝቖረፃ ሸንሸለት ደብዳቤን እታ ማእገሩ ገይራሉ ዝነበረት መጀመርያ ግዜ ዝተፋለጡላ ፍየርን ይህቦ። ምስኡ ድማ ኣስማተኛ ባቢሎን እትበሃል ሽምዓ ትገድፈሉ። ነታ ሽምዓ ወሊዕኻ ናብ ዝሓሰብካዮን ዝደለኻዮን ቦታ ክትከይድ ትኽእል ኢኻ። ክሪስቲን እታ ሽምዓ ወሊዑ ናብ ኣዲኡ ክኸይድ ስለ ዝደለየ ነዲኡ እናሓሰበ ይጸንሕ። ግን ኣብታ ናይ መጠረሻ ሰከንድ ብዛዕባ እታ ኮኾብ ይሓስብ ስለ ዝነበረ እታ ሽምዓ ናብ ኣዲኡ ዘይኮነትስ ናብ ኢቤን እያ ወሲዳቶ። ክሪስቲን ኢቤን እታ ዝእልሻሉ ኮኾብ ምዃና ስለ ዝፈለጠ በታ ኣዲኡ ተኣሲራላ ዝነበረት ሸንሸለት ኣሲሩ ሒዝዋ ከም ዝኸይድ ይነግራ። ኢቤን መጀመርያ ፈቓደኛ ኣይነበረትን። ግን ክሪስቲን ድሕሪ ደኣ ምስኡ ናብ ቪክቶርያ ኸይዳ ቃሉ ንኽሕል ሓጊዛቶ እታ ዝተረፈት ሽምዓ ከም ዝህባን ናብ ዓዳ ከም ትምለስን ይነግራ። ካሊእ መማረፂ ስለ ዘይነበራ ኢቤን ፈቓደኛ ትኸውን እሞ ናብታ ብእምኒ ዝተሓፀረት ቁሸት ጉዕዞ ይጅምሩ። ቅድሚ ናይ ቪክቶርያ ዓመት ምእኻሉ ኣቐዲሙ ክበጽሕ ስለ ዘለዎ እውን ተብተብ እናበለ እዩ ዝወስዳ ነይሩ። በቲ ወገን ሊምያ ንሓደ ሓረስታይ ትረክብ እሞ በስማታ ናብ ጤል ቀይራ ጋራኣን ካሊእ ንብረታን ንኽጎትት ተገድዶ። ኣብ ዝቕጽል መዓልቲ እቶም ሰለስተ ኣሕዋቱ እውን ነታ ኮኾብ ንምእላሽ እናተማኸሩ ይጸንሑ። ግን ፕራይምስ ነቶም ክልተ ኣሕዋቱ እቲ ጉዕዞ ከይጀመሩ ናይ ምጥፋእ ሓሳብ ነይርዎ። ንመስተ ይጋብዞም እሞ ፕራይምስ ኣብ ክልቲአን መርዚ ኣእቲለን ስለ ዝነበረ ቴሪድየስ እንከይደንጎየ ይመውት። ሰፕቲመስ ግን ገና እቲ ወይኒ ዘይጠዓሞ ስለ ዝጸንሐ ይተርፍ። በቲ ወገን ሊምያ ብቶም ኣጣል ጋራኣ እናተጎተተ እናተጓዓዘት እንከላ ነታ ሳሊ እትበሃል ንዶና ኣሲራታ ዘላ ጠንቋሊት ትረኽባ። ጠንቋሊት ምስ ጠንቋሊት ስለ ዝፋለጣ ካብ ጋራኣ ትወርድ እሞ ዝተወሰነ ምግቢ ንኽትህባ ትሓታ። ሳል ግን ሊምያ እንከይርኤታ ናብቲ ምግቢ ሓቂ ዘናዝዛ መርገም ትገብረሉ እሞ እንከይተፈለጣ ሊምያ ንሳል ብዛዕባ እታ ኮኾብ ኩሉ ነገር ትነግራ። ግን ሳል ዝኾነ መርገም ገይራላ ኩሉ ሓቂ ትዛረብ ከም ዘላ ምስ ፈለጠት ትናደድ እሞ ብዝነበረ ሓይሊ ተጥቅዓ። ንሳል ድማ እታ ኮኾብ ዋላ መጺኣ ኣብ ጎና ጠጠው ኢላ ከም ዘይትሪኣን ከም ዘይትሰምዓን ትገብራ። በቲ ወገን ክሪስቲንና ኢበይ ኣብቲ ጫካ ብዘይ ምቁራጽ ይጓዓዙ ኣለዉ። ግን ኢበይ ልዕሊ መጠን ደኺማ ስለ ዝነበረት ንዝተወሰነ ደቓይቕ ንኸዕርፉ ኣብቲ ጫካ ኮፍ ክብሉ ትሓቶ። ክሪስቲን እውን ፈቓደኛ ኮይኑ ዝብላዕ ምግብን ዝስተ ማይን ከምጸላ ምስታ ኦም ኣሲርዋ ይኸይድ። ኢበይ ንክሪስቲን እናተጸበየቶ እንከይተመለሰ ይመሺ። ግን ሃንደበት በዚ መጺኡ እንከይበለቶ ኣስማተኛ ዩኒኮርን ይመጽእ እሞ ነቲ ተኣሲራሉ ዝነበረት ሸንሸል በጢሱ ንኸድሕና ሒዝዋ ይኸይድ። ኣብ ተመሳሳሊ ሰዓት ሉምያ እታ ኮኾብ በስማታ ጌራ ኣብ ቀረባኣ ከም ዘላ ትፈልጥ እሞ ባዕላ ተመጸህኒ ብዝብል ሓሳብ ኣብ ማእኸል እቲ ጎልጎል ሆቴል ትሰርሕ። በቲ ወገን ክሪስቲን ዝስተ ማይን ዝብላዕ ምግብን ሒዙ ክመጽእ እንከሎ ኢቤን ኣብቲ ዝገደፋ ቦታ የላን። ንቪክቶርያ ዝኣተዮ ቃል ከይወዓሉ ከም ዝተርፍ ኣሕዚንዎ ንግሆ ንኽእልሻ ኣብኡ ከዕርፍ ይድቅስ። ግን ብድቅሱ እቶም ከዋኽብቲ ንሉምያ ቀልጢፉ ንኸድሕና ይሓትዎ። ምኽንያቱ እንድሕር ደኣ ዘየድሒንዋ ከምታ ቅድሚ 200 ዓመት ዝተቐተለት ኮኾብ ንሳ እውን ክትቅተል እያ። እዚ ምስ ፈለጠ ክሪስቲን ምጽባይ ይገድፎ እሞ ኣለሽኡ ክጅምር እናጎየየ ትስእ። ኣብ መንገዲ ጠጠው ኢሉ እንከሎ ጋሪ እናሓለፈት ይርኢ እሞ ዘሊሉ ክስቀል ይሙክር፣ ግን እንከይተሳኽዐሉ ይወድቕ። እታ ጋሪ ናይ ፕራይመስ እያ ነይራ። ወሪዱ ንክሪስቲን ክሪኦ እንከሎ ድማ ብሓዊ ዝተለኣኸ ቀታሊ ስለ ዝመሰሎ ንኽቐትሎ ይዳለ። ግን ክሪስቲን መንገዲ ከም ዝጠፍኦን መሓዝኡ ከም ዝእልሽሎን ይነግሮ እሞ ሒዝዎ ንክኸይድ ይስማዕማዕ። ኣብ ተመሳሳሊ ሰዓት ኢቤን እቲ ዩኒኮርን ሒዝዋ ናብ ናይ ኢቤን ሆቴል ይኸይድ። መንነታ ስለ ዘይፈለጠት እውን ኣብ ውሽጢ ኣትያ ንክሪስቲን ክትጽበዮ ትውስን። ሊምያ እውን ንኢበይ ሻወርን መደቀስን ምስ ሃበታ ልባ ኣውፂኣ ሒዛ ንምኻድ ዘድልይዋ ነገራት ተዳሊ። ግን ኩሉ ምድላዋታ ወዲኣ ክትሓዳ እናተዳለየት እንከላ ክሪስቲንና ፕራይመስ እቲ ማይ እናሓየለ ይመጽእ ስለ ዝነበረ ኣብቲ ሆቴል ንኸዕርፉ ይመጹ። ሊምያ እውን ሓሳባ ንኽተሳኽዕ ናይ ግድን ንዖም ክትሰዶም ስለ ዘለዋ ዘይምቕባል ካሊእ መማረፂ ኣይነበራን። ንፕራይመስ ነብሱ ክሕጸብ ባኞ ምስ ኣዳለየሉ ዝስተ ነገር ትህቦ። ኣቐዲማ ግን ብጣዕሚ ሓደገኛ ኣሲድ ተእትየሉ። ድሕሪ ደቓይቕ ክሪስቲን ነቶም ኣፍራስ እናረጋግዐ እንከሎ እቲ መስተ ሒዛሉ ትመጽእ። ግን እቲ ዝተመረዘ መስተ ክሰቲ ክብል እቲ ዩኒኮርን ማዕጾ ሰይሩ ይኣቱ እሞ ነታ መስተ የውድቓ። ናብ መሬት ትፈስስ እንከላ እውን ነቲ ሳዕሪ ተቃጽሎ እሞ ዝተመረዘት ምዃና ይፈልጥ። ክሪስቲን ገለ ችግር ከም ዘሎ ስለ ዝተረድኦ ንፕራይመስ ከጠንቅቖ እናጎየ ይኸይድ። ንሱ ባኞ እናተሓጸበ እንከሎ ኢበይ እንታይ ከም ዝፍጠርሎ ንምርኣይ ካብ ክፍላ ትወጽእ እሞ እታ ኣብ ክሳዳ ዝነበረት ሃብል ይሪኣ። ናይ ኣቦኡ ምዃና ነጊራ ድማ ንኽትምልሰሉ ይሓታ። ግን ኣብታ ሰከንድ ንሳ ሊምያ ብድሕሪቱ ትመጽእ እሞ ካራ ጌራ ክሳዱ ትወግኦ። ሕዚ መሰናኽላታ ኣወጊዳ ስለ ዝወደአት ናይ ኢበይ ልቢ ክተውጽእ እናቐረበት ትጸንሕ። ግን እንከይሓሰበቶ ክሪስቲን ነታ ዩኒኮርን ሒዙ ናብቲ ክፍሊ ይመጽእ እሞ ክከላኸለላ ይሙክር። ንኸየምልጡ ድማ ነቲ ገዛ ሙሉእ ንሙሉእ ብሓዊ ተቃጽሎ እሞ ኣብ ሓንቲ ጸግዒ ይዕጸዩ። ግን ኣብታ ሰዓት ንሳ እታ ካብ ኣዲኡ ዝተሰደደ ህልው ናይ ባቢሎን ሽምዓ ይውዳእ እሞ ክልቲኦም ንገዛና ውሰድና ኢሎም ይምነዩ። ችግሩ ግን ክልቲኦም ናብ ዝተፈላለየ ቦታ እዮም ተመንዮም። ኢቤን ናብ ሰማይ፣ ክሪስቲን ድማ ናብታ ቁሸቱ። ናይዚ ውጽኢት ኮይኑ ድማ ክልቲኦም ኣይ ኣብ ሰማይ ኣይ ኣብ መሬት ኣብ ደበና ጠጠው ኢሎም ይጸንሑ። እዚ ከይኣኽሎም ግን ብትነፍር መርከብ ኣብ ሰማይ ዝንቀሳቐሱ ሸፋቱ ይሕዝዎም። እቶም ሸፋቱ መራሒኦም ካፕተን ሼክስፒር እንትኸውን እቶም እሱራት ናብቲ ታሕተዋይ ክፍሊ ንኽኣትዩ ድማ ይእዝዝ። ኣብቲ ዝቕጽል መዓልቲ ሴፕቲምስ ናብቲ ሓዊ ፕራይምስ ዝተቐተለሉ ቦታ ይኸይድ እሞ ሬስኡ ክርኢ እንከሎ ብጣዕሚ ይሕጎስ። ምኽንያቱ ሕዚ ነቲ ዙፋን ዝፈኻኽሮ ሰብ ኣይተረፈን። ኣብ ማእኸል ተኡ ተበቲኑ ዝነበረ ኣቑሑት ድማ ነቲ ዓንተዎ ናብ ጤል ተቐይሩ ዝነበረ ምሽክናይ ሓረስታይ ይረኽቦ እሞ እንታይ ከም ዝተፈጠረ ካራ ኣብ ክሳዱ ገይሩ ይሓቶ። ፈሪሑ ነበረ ሓረስታይ ኩሉ ነገር ዝሕዝሕ ኣቢሉ ምስ ተናገሮ ፕራይመስ ብጣዕሚ ይሕጎስ። ምኽንያቱ ሕዚ እታ ኣልማዝ ንቤት መንግስቱ ሒዙ ብምምላስ ዙፋን ወራሳይ ጥራይ ዘይኮነስ ንኢቤን ድሕሪ ሒዝዋ ንዘለኣለም ክነብር ከም ዝኽእል ፈሊጡኒ። በቲ ወገን ኢቤንና ክሪስቲን ሕዚ እውን ኣብታ ናይ ሸፋቱ መርከብ እዮም ዘለዉ። ክልቲኦም ኢዶም ንድሕሪት ተኣሲሮም ብህይወት ክጸንሑ ድዮም ክሞቱ ዋላ ይፍለጡ ኢቤይ ህይወታ ስለ ዘድሓነላ ጥራይ ክተመስግኖ ዕድል ትጥቀመሉ። ክሪስቲን ንነብሱ ኢሉ ከም ዝገበሮ ይነግራ እሞ ብዛዕባ ቪክቶርያ ዝተወሰነ ነገር ንኽነግራ ትሓቶ። ክሪስቲን እውን ብዘይ ናታ ፍቕሪ ዝነበረሉ ግዜ ከም ዘይዝክርን እንድሕር ደኣ ንዓኣ ናብኡ ሒዝዋ ከይዱ ንዘለኣለም ምስኣ ክነብር ከም ዝኽእልን፣ ምኽንያቱ እንድሕር ደኣ ሓደ ሰብ ዘፍቅረካ ኮይኑ ንምንታይ ውህብቶ ኮነ ካሊእ ጽቡቕ ነገር ንኽትገብረሉ ይጽበ? ፍቕሪ ባዕሉ እኽል ኣይኮነን ድዩ ኢላ ትሓቶ። ተደናዊሩ ዝነበረ ክሪስቲን ክምልሰላ ዕድል ከይረኸበ ግን ካፕተን ሼክስፒር ናብኡ ይመጽእ እሞ ንምንታይ ኣብቲ ከባቢ ዝንቀሳቐሱ ከም ዝነበሩ እናሓተተ የፈራርሖም። ክሪስቲን ዘዕግብ መልሲ ስለ ዘይሃቦ እቶም ካልኦት ሸፋቱ እናረኣዩ በቲ መሽኮት ይድርብዮ። እቶም ወታደራት እውን መራሒኦም ማዕረ ክንደይ ጨካን ምዃኑ ብምርኣዮም ኣመና ይድነቑ። ድሕሪኡ ናይ ኢቢን ተራ ስለ ዝኣኸለ እናጎተተ ናብቲ ናይ በይኑ መደቀሲ ክፍሊ የእትያ። ኣብቲ ውሽጢ እያ ዝፈለጠት ካፕተን ሼክስፒር ሕማቕ ዘምስል ነቶም ናቱ ሸፋቱ ከሐጉስ ኢሉ እዩ እምበር ብጣዕሚ ለዋህን ለጋስን ሰብ እዩ። ንክሪስቲን ዝደርበዮ ዘምሰለ እውን ናቱ ዝተኸደነ ባምቡላ እዩ ደርብዩ እምበር ክሪስቲን ሕጂ እውን ኣብ ክፍሉ እዩ ተሓቢኡ እኒሀ። እዚ ኩሉ ምስ ኣረድአ ንኽልቲኦም ብሚስጥር ሓድሽ ክዳውንቲ ይህቦም እሞ እቶም ሸፋቱ ንኸይርእይዎም ኣብ ክፍሉ ይዓጽዮም። ቁሩብተይ ምስ ተጓዕዙ ካፕተን ሼክስፒር እቲ ኣብ ሰማይ ዝኣከቦ በርቂ ክሸይጥ ናብ ሓደ ድኳን ይኣቲ። ዕዳግኦም ወዲኦም ናብ መርከቦም ይምለሱ እሞ ክሪስቲን ጋሻ ሰብ መሲሉ ኮፍ ኢሉ ይጸንሕ። ካፕተን ሼክስፒር ድማ እዚ ወዲ ሓወቦይ እዩ፣ ተላለይዎ። እዛ ብቐዳማይ ዝረኸብናያ ጓል እውን ንወዲ ሓወቦይ እየ ዝገብራ ኢሉ እቶም ካልኦት ንኸይነኽእዋ የጠንቅቖም። ንገዝኦም እንግሊዝ ንኽወስዶም ብጣዕሚ ነዊሕ ግዜ ይወስድ ነይሩ። እቲ መዓልታት ድማ ክሪስቲን ናይ ካራ ክእለቱ ንምምዕባል ይጥቀመሉ። ብዛዕባ ሰባት ምንም ዘይትፈልጥ ነበረት ኢቤይ እውን ሙዚቃ የላምዳ እሞ ምስ ሳዕስዒትን ፒያኖን ፍቕሪ ይሕዛ። ሓደ ምሸት ምስ ካፕተን ሼክስፒር ኮይና ምስዕሳዕ እናተላመደት ትጸንሕ። ኣብ ሰዓት እዚ ክሪስቲን ሳዕስዒት ብጣዕሚ ጎቢዛ ከም ዘላ ስለ ዝረአየ ባዕሉ ንኽፍትና ንካፕተን ሼክስፒር ይቕበሎ። ኣብዚ ግዜ እዚ ርክቦም መዓልታዊ እናጠንከረን እናወሰኸን እዩ ዝኸድ ኣሎ። በቲ ወገን ሊና እናተኸታተለቶም ናብቲ በርቂ ክሸጡ መጺኦሞ ዝነበሩ ድኳን ትኸይድ። እቲ በዓል ድኳን ኣብ ትሕቲ ኣስማታ ምስ ኣእተየቶ ብዛዕባ ኢበንን ክሪስቲንን ኩሉ ክትፈልጦ ትደሊ ነገር ይነግራ። ካፕተን ሼክስፒር እውን ንክሪስቲንና ኢበይ ናብቲ ክበጽሕዎ ዝደለዩ ቦታ ስለ ዘቕርቦም ኣብ ናይ እንግሊዝ ባሕሪ ይዓርፍ። ኣብ መጠረሻ ኩሉ ዓይነት ምስንባቱ ምስ ገበረ በርቂ ዘለዋ መትሓዚት ምስ ሃቦ ናብ እዝኑ ቅርብ ብምባል ገለ ሕሹኽ ይብሎ። ኢቤን እዚ እናርአየት ድሕሪ ምጽናሕ እንታይ ኢልካ ኢላ ትሓቶ እሞ ብዛዕባ እቲ መንገዲ እዩ ገለ ምኽሪ ሂብኒ ኢሉ ይነግራ። ንሶም ናብታ ቁሸት ብእግሮም መንገዲ ክጅምሩ እንከለዉ ድማ ካፕተን ሼክስፒር ቁሩብተይ ንምዕራፍ ኣብቲ ባሕሪ ይቐሪ። ግን ብዙሕ እንከይጸንሐ ሴፕቲመን ነቶም ወታደራቱ ሒዙ ናብታ ጃልባ ይስቀል። እታ ኣቦኡ ዝደርበያ ሃበል ዝሓዘት ጓል ቤላ እናበለ ድማ ክፍሊ ናብ ክፍሊ እናኸደ ይእልሽ። ኣብ ከይዲ እቶም ወታደራትን እቶም ሸፋትን ባእሲ ይጅምሩ እሞ ሴፕቲመስ ድማ ነቲ ካፕተን ክእልሽ ናብቲ ውሽጢ መደቀሲኡ ይኣቲ። ግን እንከይተጸበዮ ካፕተን ሼክስፒር ናይ ጓላት ክዳውንቲ ተኸዲኑ ኣብ ቅድሚ መስትያት እናሳዕስዐ ክጸንሖ እንከሎ ብጣዕሚ ይድንግጽ። ግን ዝረአዮ ነገር ካብ ልእኽትኡ ከየደናበሮ ናብ ካፕተን ሼክስፒር ይቐርብ እሞ እታ ቆልዓን እቲ ወድን ኣበይ ኣለዉ ኢሉ ይሓቶ። ግን እቲ ዝደልዮ ነበረ መልሲ ከይረኸበ እቶም ሸፋቱ ነቶም ወታደራት ይስዕርዎ እሞ ንካፕተን ሼክስፒር ከድሕንዎ ናብቲ ክፍሊ ይመጹ። ሴፕቲመስ ድማ ህይወቱ ንምውጻእ በቲ መሽኮት ነጢሩ ናብቲ ቃላይ ኣትዩ ሓሚሱ የምልጥ። ካፕተን ሼክስፒር እቶም ዝኣምንዎን ዝፈርሕዎን ዝነበሩ ሸፋትኡ ናይ ጓል ክዳን ተኸዲኑ ስለ ዝረአይዎ ብጣዕሚ እዩ ሓፊሩ ነይሩ። ከምቲ ቅድሚ ሕጂ ዝገብርዎ ነበሩ ገይሮም ከም ዝፈርሕዎን ከም ዘኽብርዎን ድማ ይጠራጠር። ግን እዞም ሸፋቱ ሓላፊኦም ስረ ገበረ ቀሚሽ ምንም ኣይገደሱን። ውዒሎም ሓዲሮም ኩሉ ግዜ ከም ዝፈትይዎ ክነግርዎ እንከለዉ እውን ብታሕጓስ ምንባዕ ይጅምር። እንተ ሴፕቲመስ ዶ ኩሎም ወታደራቱ ስለ ዝተሰዓሩ ነታ ቆልዓ ክእልሽ በይኑ ክጓዓዝ ነይርዎ። በቲ ወገን ኢቤንና ክሪስቲን ኣብ ሓደ ድልድል ኮፍ ኢሎም እንከለዉ ጋሪ ሒዛ እትሓልፍ ሰበይቲ ይርእዩ። ሕጂ ናይ ቪክቶርያ ዓመት ኣብ ዝቕጽል መዓልቲ ስለ ዝኾነ ግዜ ንኸይሓልፎም ፈጢኖም ናብታ ቁሸት ክበጽሑ ኣለዎም። እንተዘየለ ዝኹሉ ጉዕዞኦምን መከርኦምን ንኮንቱ እዩ ክኸውን። መማረፂ ስለ ዘይነበረ እውን ክሪስቲን ንሓገዝ ንኽጥይቓ ናብታ ሰበይቲ ይኸይድ። እታ ነዲኡ ኣሲራ ዘቕመጠት ጠንቋሊት ምዃና ግን ምንም ኣይፈለጥን። ሳል ካብ ጋሪ ኣውሪዳ ንክሪስቲን እናረኣየቶ ትጸንሕ እሞ እንድሕር ደኣ እዛ ጃኬትካ ናይ ፍየር ሂብካኒ ክማልአካ ኢላ ትነግሮ። ክሪስቲን እውን ኣዲኡ ዝሰደደትሉ ካብ ናይ ጠንቆልቲ መርገም ትሕልዮ ፍየር ምዃና ከይፈለጠ ንኽህባ ይስማዕማዕ። እታ ጠንቋሊት እውን እቲ ዕድል ብምጥቃም ንክሪስቲን ናብ ንእሽተይ ኣንጭዋ ትቕይሮ። ኢቤን ክትሕግዞን ክትከላኸለሉን ትሙኩር፣ ግን ከዓ ሊምያ ኒሴል ነታ ኮኸብ ከይትርእያን ከይትሰምዕያን ኢላ ስለ ዝርገመታ ኣብኡ ከም ዘላ ንባዕሉ ምንም ኣይትፈልጥን። ነቲ ኣንጭዋ ተቐይሩ ዝነበረ ክሪስቲን ካብ መሬት ኣልዒላ ናብ ጋርኣ ክትሰቕሎ እንከላ ስዒባታ ዘይምድያብ ካሊእ ክትገብር ኣይትኽእልን። ጉዕዞ ክጅምሩ እንከለዉ ኢቤን ንክሪስቲን ክተዛርቦ ትሙኩር፣ ግን ኣንጭዋ ተቐይሩ ዝነበረ ወዲ እቲ ሎላ ዝርድአሉ ኣይመስልን። ኣብ መጠረሻ እውን ንክሪስቲን ቀቢጻ ምስ ባዕላ ምዝራብ ትጅምር። ድሕሪ እዚ ኣብ ሰማይ ኮይና ክትሪኦም ከላ ደቂ ሰባት ዘይምቅታል ፍቕሪ ዝፈልጦ ይመስላን ነይሩ። ናብ መሬት መጺኣ ምስ ክሪስቲን ጽቡቕ ግዜ ክተሕልፍ እንከላ ግን ሰባት እውን ምፍቃር ከም ዝፈልጡን ንሳ ንክሪስቲን ከም ዘፍቀረቶን ንምንጋር ከም ዕድል ትጥቀመሉ። እቲ ምሸት ንሱ ሳል ኣብታ ጥቓ ቁሸቱ ዝነበረት ከተማ በጺሓ ስለ ዝነበረት መሊሳ ናብ ሰብ ትቕይሮ። ግን ሙሉእ መዓልቲ ኣንጭዋ ተቐይሩ ስለ ዝወዓለ ከም ሰብ ምሕሳብ ገና ኣይጀመረን። ኢቤን ደጊፋ ካብ መሬት ተልዕሎ እሞ ሒዛቶ ናብ ሓደ ሆቴል ትኸይድ። ኣብ ሻወር በጺሓ ናብቲ ክፍሊ ክትምለስ እንከላ ድማ ንክሪስቲን ትረኽቦ። ክሪስቲን እውን ኣንጭዋ ተቐይረ ከለኹ ትብልዮ ዝነበርኪ ኩሉ ይሰምዕ ነይረ እየ። ኣንትዎ እቲ ካብቲ ናብ እዝነይ ሕሹኽ ዝበለኒ እውን ፍቕሪ ኣብ ቅድሜኻ እንከሎ ኣይተኣልሾ ኢሉ እዩ መኺርኒ ነይሩ ኢሉ ብምንጋር ንዓኣ ከም ዘፍቅራን ምስኣ ክነብር ከም ዝደልን ይነግራ። ንሳቶም ፍቕራዊ ግዜኦም ከሕልፉ እንከለዉ እተን ሰለስተ ጠንቆልቲ ኣሕዋት እታ ኮኸብ ኣብ ቀረበአን ከም ዘላ ይፈልጣ። ግን ሊንያ እቲ መንደቕ ብፍሉይ ዝበለ ሓይሊ ከም ዝተሰርሐን እንድሕር ደኣ እታ ኮኸብ ናብኡ ሸጊራ ኣትያ ሓሙኽሽቲ ከም ትቕየርን ትፈልጥ እያ። ቅድሚ ሓሙኽሽቲ ምቕያራ ቀልጢፈን ክረኽባኣ ከም ዘለወን ስለ ዝተስማዕምዓ እውን ሊንያ ጋርኣ ሒዛ ናብቲ ሓጹር ትኸይድ። ኢቤን ክትመጽእ እያ እሞ ኣብኡ ክሕዛ እየ ብዝብል ተስፋ። ኣብ ዝቕጽል መዓልቲ ናይ ቪክቶርያ ልደት ኣኺሉ ስለ ዝነበረ ክሪስቲን ምስኣ ዝነበሮ ጉዳይ ንዘለኣለም ንምዕጻይ ይኸይድ። ኢቤን ግን ኣይተስአትን፣ ደቂሳ እያ ዘላ። ክማልኣ ስለ ዘይኽእል ድማ ቃሉ ንምሕላይ ኢሉ ካብ ጨጉራ ንእሽተይ ይቖርጽ እሞ ንቪክቶርያ ክወስደላ ይዳለ። ኣቐዲሙ ግን ነቲ በዓል ሆቴል ከም ዝምለስን እንድሕር ደኣ ኢቤን ተሲኣ ግን ከም ዝምለስን ንቪክቶርያ ከም ዘየፍቅራ ነጊርዋ ከም ዝምለስ ንኢቤን ንኽነግራ ይነግሮ። ድሕሪ ደቓይቕ ኢቤን ትትስእ እሞ ንክሪስቲን እናኣለሸት ናብቲ ሓላይ ሆቴል ትኸይድ። ግን እቲ ሓላይ ሆቴል ናይ ክሪስቲን መልእኽቲ ብደንቢ ገይሩ ኣይሰምዖን። ናብ ቪክቶርያ ትበሃል ዘፍቅራ ጓል ከይደ ኣለኹ ኢሉ መልእኽቲ ገዲፍልኪ ኢሉ ድማ ይነግራ። እዞም ቃላት ንኢቤን ብጣዕሚ የደንግጽዋ። እዚ ኩሉ ዝበላ ሓስዩ ምዃኑን ሕዚ እውን ንቪክቶርያ ከም ዘፍቅር እንትኣምን። ግን እዚ ኩሉ ንምርግጋጽ ንባዕሉ ክትረኽቦ ስለ ዝደለየት ናብታ ቁሸት ስዒባቶ ትኸይድ። ግን እታ መንደቕ ክትሸግር እንከላ ሙሉእ ንሙሉእ ናብ ሓሙኽሽቲ ከም እትቕየር ምንም ኣይትፈልጥን። በቲ ወገን ክሪስቲን ናብ ናይ ቪክቶርያ ገዛ ይበጽሕ እሞ ከምቲ ቃል ዝኣተኹልኪ እታ ኮኸብ ኣምጺኤልኪ እኒኹ። ግን ኣምጺኤልኪ እኒኹ ሕጂ እውን ስለ ዘፍቅረኪ ዘይኮነስ ቃለይ ንዘይምዕጻፍ እየ ኢሉ ሓዲግዋ ይኸይድ። ቪክቶርያ እውን ብጣዕሚ ትናደድ እሞ እታ መንዲል ከፊታ ምስ ረኣየታ ሓሙኽሽቲ ጥራሕ እየ እምበር እዚስ ኢላ መሊሳ ትድርብየሉ። ክሪስቲን ናይ ኢቤይ ጨጉሪ ሓሙኽሽቲ ተቐይሩ ክሪኦ እንከሎ ኣብ ሓደጋ ከም ዘላ ይርድኦ እሞ ንኸድሕና እናጎየ ይኸይድ። በቲ ወገን ኢቤን ናብታ ቁሸት ገጻ እናኸደት እንከላ ዱና ትሪኣ እሞ ኮኸብ ምዃና ስለ ዝፈለጠት ክትጽውዓ ትሞክር፣ ግን እንከይሰምዐታ መንገዳ ትቕጽል። እታ ኣሲራታ ዝነበረት ጠንቋሊት ሳል ሕጂ እውን ኣብ ውሽጢ ጋሪ ደቂሳ ስለ ዝነበረት ተዓጽያ እሞ ንኽተድሕና ብጋርኣ ትስዕባ። ኢቤን ናብታ ውሽጢ ቁሸት ንኽትኣቲ ንእሽተይ ቀሪዋ ነይሩ፣ ግን ኣብታ ናይ መጠረሻ ሰከንድ ዱና ትመጽእ እሞ ስሒባ ተድሕና። ግን ታሕጓሰን ብዙሕ ኣይጸንሐን፣ ምኽንያቱ ሊምያ ትመጽእ እሞ ናብ ጋርኣ ንኽስቀላ ትእዝዘን። ሳል እውን እቲ ዕግርግር ሰሚዓ ካብ ጋርኣ ትወርድ እሞ ንኢቤን ስለ ዘይትሪኣ እንታይ ከም ዝፍጠርሎ ትሓትት። እታ ኮኸብ ምስ ካሊእ ጠንቋሊት ክትማቐል ስለ ዘይደለየት ድማ ዝነበራ ኩሉ ሓይሊ ተጠቒማ ሊምያ ንሴላ ትቐትላ። ንሳ ናብ ሓሙኽሽቲ ክትቅየር እንከላ እውን ዱና ዳርጋ ዕድመ ልክዓ ኣሲርዋ ዝነበረ ሸንሸል ይፍታሕ። ግን ብዙሕ እንከይጸንሓ ሊምያ ናብ ጋርኣ ንኽስቀላ ትእዝዘን እሞ ሒዛተን ትኸይድ። ድሕሪ ዝተወሰነ ደቓይቕ ክሪስቲን ናብቲ ሓጹር ይመጽእ እሞ ኩሉ ዝተፈጠረ ነገር እቲ ኣብኡ ኮፍ ኢሉ ዝሕሊ ሰብኣይ ይነግሮ። ንዐአን ንኸድሕን ዘጥፍኦ ግዜ ስለ ዘይነበሮ ናብ ፈረሱ ተሰቒሉ ናብቲ ውሽጢ ገደል ዝርከብ ናይተን ጠንቆልቲ ኣሕዋት ገዛ ይኸይድ። ኣብታ ሰከንድ ንሳ እተን ሰለስተ ኣሕዋት ንኢበይ ኣብ ዓራት ተደቂሰን ልባ ከውጽኣ እናተዳለያ እንከለዋ ይርእየን እሞ ከመይ ገይረ ተድሓንኳ ይሓይሽ ኢሉ ይሓስብ። ኣብታ ሰዓት ንሳ ሴፕቲመስ እውን ንዑ እናተኸታተለ ኣብኡ በጺሑ ስለ ዝነበረ እንታይ ትገብር ኣለኻ ኢሉ ይሓቶ። ክሪስቲን ሓዉ ንፕራይመስ ምዃኑ ስለ ዝፈለጠ ተሓጒሱ ኣነ እውን ንዐን ከድሕን እየ መጽየ ዘለኹ፣ ንተሓጋገዝ እሞ ብሓደ ነድሕነን ኢሉ ብሓደ ንኽሰርሑ የሰማምዖ። ሓንቲ ካብተን ኣሕዋት ኣስማታ ተጠቒማ ንፕራይመስ ከተቃጽሎ ትሙክር፣ ግን ኣብታ ናይ መጠረሻ ሰዓት ካርኡ ደርቡ ይወግኣ እሞ ኣብ ቅድሚ እተን ክልተ ነታ ሳልሰይቲ ሓፍቲ ይቐትላ። ክሪስቲን ነተን ካልኦት ጠንቆልቲ ክበኣስ ክኣቲ እንከሎ ነዲኡ ዶና ይረኽባ። ግን ቅድሚ ሕጂ ርእይዋ ስለ ዘይፈልጥ ጠንቋሊት መሲላቶ ክወቕዓ ይዳሎ እሞ ኣዲኡ ምዃና ነጊራ ናብ ሓደ ቦታ ወሲዳ ትሓብኦ። በቲ ወገን ፕራይመስ ካርኦ ኣልዒሉ ነተን ካልኦት ኣሕዋት ክገጥም እናኸደ እንከሎ ሊምያ ናይ ቮዱ ባምቡላ ተምጽእ እሞ ምሉእ ሰውነቱ ትቆጻጸሮ። ኣብ መጠረሻ እውን ናብ ማይ ኣጥሊቓ ትቐትሎ። እተን ዝተረፋ ክልተ ኣሕዋት ዝነበረ ናይ መጠረሻ መሰናኽል ስለ ዝወደኣ ናይ ኢቤን ልቢ ንምውጻእ ይዳለያ። ግን ኣብታ ሰከንድ ንሳ ክሪስቲን ዋላ በይኑ ይትረፍ ደኣ እምበር ንኢቤን ግድን ከድሕና ስለ ዝነበሮ ንበይኑ ምጥቃዕ ይጅምር። ግን ንሰለስቲአን በይኑ ክገጥመን ከም ዝኽእል ስለ ዝፈለጠ ኣብቲ ገዛ ተዓጽዮም ዝነበሩ ኩሎም እንስሳት ካብ ሓጹር የውጽኦም እሞ እናጎዩ ብምኻድ ነታ ሓንቲ ጠንቋሊት ሙሉእ ንሙሉእ በሊዖም ይቐትልዋ። ሕዚ ሊምያ ንበይና እያ ተሪፋ ዘላ። ናብኣ ክኸይድ እንከሎ እውን ብዙሕ ዓይነት ኣስማት ክትጥቀም ትሙክር እሞ ሳላ እታ ኣዲኡ ዝሃበቶ ፍየሪ ካብ ኩሉ ይድሕን። ቀጺላ ዝተፈላለዩ ንብረታት ክትድርበሉ ትሙክር እሞ እቲ ካፕተን ዝሃቦ ናይ በርቂ መትሓዚት ብምኽፋት ሓንቲ በርቂ ገይሩ ወቒዑ ንክየ የንጥራ። ሊምያ ግን ተስፋ ኣይቆረጸትን። እታ ማይ ኣትያ ዝነበረት ናይ ቮዱ ባምቡላ ተውጽኣ እሞ ናይ ፕራይመስ ሰውነት እናተቖጻጸረት ንክሪስቲን ትገጥሞ። ክሪስቲን ግን ሕዚ ኣብታ ጃልባ ምስቲ ካፕተን ብዙሕ ሰልጢኑ ስለ ዝነበረ ጎበዝ ናይ ካራ ተጋጣማይ እዩ ተቐይሩ እኒአ። ንሱ ምስኡ እናገጠመ እንከሎ እታ ጠንቋሊት ናብ ኢቤን ትኸይድ። ግን ገመድ ተጠቒሙ እንከይደንጎየ ንላዕሊ ይድይብ እሞ ኣብ ልዕሊ ኢቤን ይዓልብ። ኣብ መጠረሻ ሊምያ ካርኡ ትምንጥሎ እሞ ንክሪስቲን ናይ ምቕታል ዕድል ትረክብ። ግን ኣብ ክንድኡ እቲ ንኢቤን ኣሲርዋ ዝነበረ ገመድ ትፈትሖ እሞ እንድሕር ደኣ ኣሕዋተይ ዘይሃልየን ንዘለኣለም ምንባር ተኽገብረለይ፣ ሕጂ ሓሳበይ ከይቀየርኩ ቀልጢፍኩም ውጹ ኢላ ትሰዶም። ክሪስቲን እታ ጠንቋሊት ምእማን ተሳኢንዎ ንኢቤን ኣልዒልዋ እናጉየ ናብቲ ኣፍ ደገ ይኸይድ። ግን እታ ጠንቋሊት ድሮ ሓሳባ ቀይራ ክትቀትሎም ስለ ዝደለየት እቲ ማዕጾታት ተግጥሞ እሞ ኩሉ እቲ ቢትሮታት ትሰብሮ። ሊምያ ካራ ሒዛ ንኽትቀትሎም ክትቀርብ እንከላ ክሪስቲን ንኢቤን ገዲፋቶ ንኽትከይድን ነብሳ ንኽተድሕንን ይነግራ። ግን ንሳ ከምቲ ብዙሕ ግዜ ንሱ ዘድሓና ሕጂ ክተድሕኖ ከም ትደሊ ትነግሮ እሞ ኣስጢማ ክትሓቕፎ እንከላ ብዝነበራ ምሉእ ዓቕሚ ትፈርህ። እታ ጠንቋሊት እውን ብናይ ክልቲኦም ሓያል ፍቕሪ ተሳዒራ ትመውት። ኣብ መጠረሻ እቲ ኲናት ይውዳእ እሞ ዱና ድማ ንኽልቲኦም ተመስግኖም። ቅድሚ ንገዝኦም ምኻዶም እውን ክሪስቲን ናብታ ኣልማዝ ገጽ ይኸይድ እሞ ካብ መሬት ከልዕላ እንከሎ እቲ ትኽክለኛ ዋጋኣ ተመሊሱ ናብ ቀያሕ ትቕየር። ምኽንያቱ ኣዲኡ ድና እታ ብቖልዓኣ ጠፊኣ ዝነበረት ጓል ንጉስ እያ። ንሱ ናይቶም ነገስታት ደም ስለ ዝነበሮ ድማ ንዓኣ ተመርዕዩ ንጉስ እታ ዓዲ ይኸውን። ክልቲኦም ንልዕሊ 80 ዓመት ንጉስን ንግስትን ኮይኖም እናነበሩ ድሕሪ ምጽናሕ እታ ኣዲኡ ዝሃበቶ ናይ ባቢሎን ሽምዓ ተጠቒሞም ንሰማይ ይኸዱ እሞ ክልቲኦም ኮኾባት ይቕየሩ። ፊልምና እውን ከምዚ ኢሉ ይውዳእ። ፈቲኹሞ ትኮኑ ተስፋ ይገብር። ንቻናልና ሓደሽቲ ኮንኩም ሳብስክራይብ፣ እዚ ቪድዮ ድማ ላይክ፣ ናብ መሓዙትኩም ሼር ምባል ከይትርስዑ። ደጊምና ክሳብ ንራኸብ ሰናይ ጻንሒት።